سلام كمي تصنحو كبرى تخطتلت نخلكم أمانة كريستنا أروحس بعال تمكات كخونا لكم داتا منخو نلوم سونا 10 تطرخ للتاشن 26 زيتا دالو حدش زيناتات حيزالكم قريبا لخو مكتتالكم يعدم فلما كان بتاتو بعال تمكات أبي تبيان إيرتران بدو مقي بعال كمزلو كمستقلتان من سريمانة سراي سوماليا أبدوبات إيرتران تبيان كأتو مخان استقلت زهابو ملسن إيرترا كتكساس كم زي قباء زوج أوتو مجلسن إيرترا حدش منيسر كم شومتن وتر سعود عربن إمريتن بعوي كم زعرقة كم استجلسن أب سبين زقات أما حدا قبابر زملكاتن سرايت أمريكان إيروبان أب تفاتت كم زعاتون زبلون كالي إنزحبر زرزر زيناتات حيزنا لكم قريبنا لنا نشان لنا سبسكرايب بمقبار كسامو دا أتاختكاتلونا بخبرنا عدمكم بعال تمكات أب إثيوبيان إيرتران بدو مقي بعال كم زلو تقاليسو بعال تمكات أب كتماتات إثيوبيان أب كل التقراي كلن كتماتات بتوساخون أب إيرترا كلن كتماتات بحزب خريستيان بدو مقي بعال كم زلو تقاليسو وتري سعود عربن إمريتن كم زعرقة تقاليسو سعود عربن إمريت عربن أب كبير وتري شماما خمزلو تقاليسو كلتين هجرات أبناء ماس ميديا تغنتاتن كويناتن آتين ننهردن كدا خما يوعلا خمزلو زحبرو نايتن هجرات وجنات اتنا ميديا كوينات نابناي بايتا كوينات كغير كم زخيل يقالسو ألو أب إمريت أنصار سعود عرب زوهاب زلو قسقاسات حرقنيا مخانو تقال زلا سعود عرب أبوشت زقبر نايتسل إزامتتات مسايو زت عسك خاون كم زخيل حبير الله ناي سعود عرب منقستاي تلفزيون أبزهابتو ناي متنقاطا مجلسي أمانغو أبو دابن ريادن نسان حواترة نابزخاف أزاديب ناي أبو دابن باللعال كودآتو زعابي كخون كم زخيل أنا سيرا الله سعود عرب أرلاي سقمتات كام موساد دحر كم زي تبل وسيخا زقالسات اتا مدبر زينا ناي إمريت عرب توفتاخو من لعالات كقوارت ممحسانا ون تقاليسو الله أب سبين بسنك حدا قبابور لعل عسران حدا سبات كم زموتو تقاليسو أبدو باسبانيا بسنك زقات أما كبيد حدا قبابور زاقيد عسران حدا سبات كم زموتو خرقاقس انكارلو بزع زموتو كوسق خمز خيل سمزقات انكيقام لعلي سلاسا كابتم تقوعست بخبيد تهاسيوم أبو سبيتالي حكام مخمزلو منيسر مقوعزيات هاجر أوسكار بيانتو قاليسو اتفتصاما أبتقى ختما كوردبا خواب كتما أرموز كم زقات أما استقلس أخوينو كمالاغا نام مدريد تقوعز نبرت بابور كاب حريدا وسيا ناب كال مسمر بابور كم تساقرت حلاف أوبريشن مربب بابور أودفو بارا قاليسو الله بدحري وتا حادث ساحة بابور مستا كم مدريد ناب هولوف تقوعز بغد مئات مز نبرت بابور تقاچا أقرب لتسريت أندلسيا كم زحبرو بتقل الله 73 سبات بتقجت كم استقوادو حابيرو سرايت أمريكان إيروبان أبتفاتت كم زلو تقاليسو أمنغو أمريكان إيروبان بتنك غريلان كعبس أن حواتره نابوتا دراسو قمتا تابيلو معبايو كابت خباب استرخب حبريتا يقاليس أمريكا أو لعلي غريلان بفتوتيخون بحيلة حيلان وانتان كتنس أبارق مخانا دحر مقلاسة دينمارك أنصار أمريكا كتمكت مخانا كتقاليس أن حتكوينا أبزقزاز ناي زبس حقرات إيروبا ملسا كم استرأيون يقلاز كساب حجي ناب غرينلاند وتهدراتن أوافيران زلوا نا إيروبا هاجرات فرنسا جرمن عد إنجليز فنلاند هولاند نرويج سويدن كخانان كرلوا وتهدراتن ناب غرينلاند زسفرالو مخنيات دحر مفرح دونالد ترامب مخانو قاليصان ኣለዋ فرنسا ኣብቲ ወተሃደራዊ ወፍሪ ብፍሉይ ተበጊሳ ዘላ ምዃና ዝገልጹ ምንጭታት ሕጂ እውን ተወሰኽቲ ወተሃደራት ናብታ ደሴት ክትልእኻ ፍሊጣ ከም ዘላ ነፈርቲ ውግእ ዝርከቦ ከበድቲ ኣፅዋራት እውን ኣምሪሓ ከም ዘላ ነፂራ እዚ ከምዚ ኢሉ እንከሎ ናይ ኣሜሪካ ፕረዚዳንት ዶናልድ ትራምፕ ኣብታ ብተደጋጋሚ ክሕዛ ምዃኑ ዝገለጻ ናይ ግሪንላንድ ደሴት ናይ ኤውሮፓ ሰራዊት ምእታው ስዒቡ ኣብ ልዕሊ እተን ሃገራት ናይ 10 ሚእታዊት ቀረጽ ምእዋጁ ተገሊጹ ኣሎ ዶናልድ ትራምፕ ካብ ሓያሎ ማሓዙት ሃገራት ኤውሮፓ ዝኣቱ ንብረት 10 ሚእታዊት ቀረጽ ከም ዘተኣታቱ ዝገለጸ ኣብ ጽባሕ ውሳነ ናይተን ናይ ኤውሮፓ ሃገራት ኮይኑ ናይተን ሃገራት ውሳነ ጌጋ ምዃኑ ብምሕባር ነቲ ታሪፍ ከም ዝወሰኑ ኣፍሊጡ ኣሎ ዴንማርክ፣ ኖርዌይ፣ ስዊድን፣ ፈረንሳ፣ ጀርመን፣ ዓባይ ብሪጣንያ፣ ሆላንድን ፊንላንድን
ናብ ግሪንላንድ ተጓዒዘን ኣለዋ እዚ ድሕነትን ህላውን ፕላኔትና ኣዝዩ ሓደገኛ ኩነታት ይክብል ትራምፕ ትማሊ ሰንበት ኣብ ትሩ ሶሻል ጽሑፉ ከም ዝገለጸ እውን ይነገር እቲ ናይ ትራምፕ መግለጺ ካብ ሓደ ለካቲት 2026 ጀሚሩ ኩለን እዘን ኣብ ላዕሊ ተጠቐሰ ሃገራት ማለት ዴንማርክ ኖርዌይ ሸወደን ፈረንሳይ ጀርመን ዓባይ ብሪጣንያ ሆላንድን ፊንላንድን ኣብ ዝኾነን ኩለን ኣብ ሕብራት መንግስታት ኣሜሪካ ዝልእኽዎ ንብረት 10 ሚእታዊ ታሪፍ ክኸፍለየን ክብል ወሲኹ መጽሓፍ እውን ተገሊጹ ትራምፕ ወሲኹ ተቐረጽ ካብ ሓደ ሰነ ናብ 25 ሚእታዊት ክውስኽ ምዃኑን እቲ ኣብ ልዕሊ ግሪንላንድ ዝግበር ወፍሪ ክሳብ ደው ዘየበለውን እቲ ቀረጽ ክጸንሕ ክውስኽ ምዃኑ ገሊጹ ኣሎ ዶናልድ ትራምፕ ንዝገለጸ ተማሊ ሰንበት ኣብ ከተማታት ዴንማርክ ኮፐንሃገን ኣርሁስ ኣልበርገን ኦደንሰን ከምኡ እውን ኣብ ርእሰ ከተማ ግሪንላንድ ኑክ ብኣሽሓ ዝቑጸሩ ሰባት ንመደባት ምሕዋስ ትራምፕ ንምቅዋም ድሕሪ ምእካቦም ኮይኑ ኣብ ኑክ ኣማይ ሰባት ናብ ቆንስል ኣሜሪካ ብምኻድ ግሪንላንድ ኣይትሸይጥን ክብሉ ጽሑፍ መሓዞም ተገሊጹሎ ቀዳሚ ሚኒስትር ፊንላንድ ፔተር ኦርፖ ታሪፍ ንዋላ ሓደ ከም ዘይጠቅመን ንኽልቲኡ ወገን ዝሃስብ ምዃኑ ክሕብር እንከሎ ኣብ መንጎ መሻርክቲ ዝህሉ ሕቶታትን ፍልልይን ብዘተንበር ብዛቕጢ ክፍታሕ ከም ዘይግባእ ኣስሚሩሉ ኤርትራ ክትክሰስ ከም ዘይግባእ ገሊጻ ኣብ መንጎ ኤርትራን ኢትዮጵያን ዘሎ ወጥሮ ኩናት ተቓልቦ ዝደልም ምዃኑን ናብ ሓደገኛ ኣንፈት የምርሕ ከም ዘሎ ዝገልጽ ጽሑፍ ክራይሲስ ግሩፕ ካብ ሓቂ ዝረሓቐን ንኤርትራ ዝጥቀን ምዃኑ ኣብ ሻዕቢያ ዝወፀ መግለጺ ሓቢሩ እቲ ቀንዲ ጸገም ኣብ ውሽጢ ኢትዮጵያ ዘሎ ኩነታት ምዃኑ ዝገልጽ እቲ ጽሑፍ ኣብ መንጎ ኤርትራን ኢትዮጵያን ዘሎ ዝኾነ ምዕባለታት ተሓታቲት ኢትዮጵያ ንበይና ምዃኑ እውን እቲ ናይ መልሲ ጽሑፍ ወሲኹ ገሊጹሎ ኤርትራ ኣብ ናይ 2000 ኩናትን ፍርዲ ኩናት እውን ንዝተዋሃበ ፍርዲ ኣሜን ኢላ ምቕባላ ብኣንጻሩ ኢትዮጵያ ነቲ ናይ ሰላም ፍርዲ ከም ዘይተቐበለቶ ከም ውፅኢት 20 ዓመት መመላእታ ኣይ ሰላም ኣይ ኩናት ከም ዘሕለፈን ኣብዚ ግዜ እውን ናይ ኢትዮጵያ መንግስቲ ኣብ ልዕሊ ኤርትራ ተጻብኦታት ኣብ ምፍጣር ይሰርሕ ከም ዘለዎን እቲ መግለጺ ወሲኹ ሓቢሩሎ ኣብ ትግራይ ማእሰርቲ ብርጋዴር ጀነራል ጉዕሽ ገብረ ንብዙሓት የዘራርባሎ ሰመዚ ሓይልታት ጸጥታ ትግራይ ኣዛዚ ኣርማ 15 ክፍለ ሓይልታት ትግራይ ዝነበረ ኣባል ሰራዊት ብርጋዴር ጀነራል ጉዕሽ ገብረ ከም ዝተኣሰረ ምንጭታት ሓቢሮም ንኽብል መደበር ዜና ቢቢሲ ገሊጹ ነቲ ሓበሬታ ዝሃበ ሓደ ላዕለዋይ ኣዛዚ ዝኾነ ሰብ ልዕሊ ሕጊ ኣይክኸውንን ስለዚ እወተ ተሓይዘሎ ክብል ነቲ መደበር ዜና ገሊጹ ብርጋዴር ጀነራል ጉዕሽ ሓደ ካብቶም ነቲ ጉባኤ ዘካየደ ከፋል ሕወሓት ዝድግፉን ብኣቶ ጌታቸው ረዳ ዝምራሕ ዝነበረ ግዜያዊ ምምሕዳር ከመዓራረ ዝጠልቡ ኣዘዝቲ ካብ ኮርኖ ላዕሊ ብዝብል ዝፍለጡ ኣዘዝቲ ሰራዊት ተቃውሞ ኮይኑ ካብ ዝሓለፈ ዓመት ጥሪ 2025 ጀሚሩ ካብ መሪሕነት ሰራዊት ተኣጊዱ ዝጸንሐ እዩ ሚኒስትር የማነ ሰራዊት ሶማሊያ ኣብ ዶባት ኤርትራን ኢትዮጵያን ከኣቱ ምዃኖም ንዝተገለጸ መልሲ ሂቡ ሚኒስትር የማነ ኣብቲ ኣብ ገጻት ኤክስ ጸሓፎ መልሲ ሰራዊት ኤርትራን ኢትዮጵያን ኣብ ዶባት ትግራይ ከኣቱ ምዃኖም ንዝገልጽ ናይ ሶማሊያ መግለጺ መልሲ ምሃቡ ተፈሊጡ ሰራዊት ሶማል ኣብቲ ናይ ኢትዮጵያን ኤርትራን ወተሃደራት ሓቢሮም አንጻር ሓይልታት ትግራይ ዝገበርዎ ኩናት ዝተኻየደሉ ከባቢታት ከኣቱ ምዃኑ ናይ ሶማሌ ጋዜጣ ሶማሊ ጋርዲያን ኣብ ዓንቀጻ መጽሓፋ ዝሓበረ እቲ ናይ ሚኒስትር የማነ መግለጺ እቲ ጽሑፍ መሰረት ኣልቦ ምዃኑ ገሊጹ እቲ ኣብ መጀመርታ ናይ ሶምን ብጋዜጣ ሶማሊ ጋርዲያን ዝተሓተመ ጽሑፍ ወተሃደራት ሶማልያ ኣብ ክልል ትግራይ ከኣቱ ምዃኖም እቲ ቦታ ኢትዮጵያን ኤርትራን ዓመት ዝፈጸሙሉ ምዃኑን እታ ጋዜጣ ከም ዘመልከተት ዝሕበር ናይ ሚኒስትር የማነ መግለጺ እቲ ጽሑፍ ሓድሽ ትረኻ ንምፍጣር ዝዓለመ ምዃኑ ወሲኹ ኣብ ውሽጢ ሶማልያ ንዘሎ ወጥረ ንምጥምዛዝ ተባሂሉ ዝተመሃዘ ጽሑፍ ምዃኑን ሕሉፍ ክስታት ኣልዒልካ ኣተኩሮ ንምርካብ ዝተገበረ ምዃኑ እውን እቲ ናይ ሚኒስትር የማነ ሓበሬታ ነጺሩሎ ኤርትራ ሓዳሽ ሚኒስትር ሸይማ ዶክተር ሓሊማ መሐመድ ሓዳሽ ሚኒስትር ትምህርቲ ኤርትራ ኮይና ከም ዝተመዘዘት ካብ ኤርትራ ዝተረኸበ ሓበሬታ ገሊጹ ሚኒስትር ትምህርቲ ኤርትራ ኣምባሳደር ሰመረ ርእሶም ከም ሚኒስትር ከካይዶ ከም ጸንሐ ዝሕብሩ ምንጭታት እቲ ኣምባሳደር ናይ ኢትዮጵያ ኣምባሳደሩን ኮይኑ ንኽልቲኡ ዕማማት ብግቡእ ክዋጻእ ከም ዘይጸንሐ ይሕብሩ ዶክተር ሓሊማ ኣብ ጨንፈር ትምህርቲ ዞባ ማእከል ከም ሓላፊት ኮይና ዝሰርሐት ብፍላይ ኣብ ዓውዲ ቋንቋ ፍሉይ ዝምባለ ዘለዋ ምዃኑ እውን ምንጭታት ይገልጹ ሰኔጋል ዋንጫ አፍሪካ ዓቲራ ሰኔጋል ንሞሮኮ 1-0 ረቲዓ ንኻልኣይ ግዜ ዋንጫ አፍሪካ ምዕታራ ተሓቢሩ
ናይ 50 ዓመታት ጽምዒ ምልኣል ዋንጫ አፍሪቃ ዝነበራ ሞሮኮ ኣብ ቅድሚ ደገፍታ ነታ ዋንጫ ምስኣናን ሴኔጋል ንኻልኣይ ግዜኣ ዋንጫ አፍሪቃ ምልዓላን ናይቲ መዓልቲ ኣዘራርባ ርእስቲ ኮይኑ ክውዕል እንከሎ ተጻወትቲ ሴኔጋል ኣብ መንጎ ጸወታ ካብ ሜዳ ምውጽኦም ካልእ ኣዘራርባ ኩነታት ፈጢሮም ምንባር እውን ይሕበር። ተጻወትቲ ሴኔጋል ኣብ ልዕሊኦም ኣብ ኣጋም ምዛም ጸወታ ዝተውሃበ ፍጹም ቅላዕ ብዘይ ምቕባሎም ብኣሰልጣኒ ጋንታ ተመሪሖም ካብ ሜዳ ምውጽኦም ካብታ ኣዘራርባ ርእስቲ ምንባሩን ጸኒሖም ናብ ጸወታ ተመሊሶም ናታ ዋንጫ ምዕታሮምን ብተወሳኺ ክፍለጥ ተኻኢሉሎ። ኣብቲ ድራማ ዝበዝሖ ጸወታ ክዛዘም 16 ካልኢት ምስ ተረፎ ዳኛ ዝሃቦ ፍጹም ቅላዕ ሓንቲ ካብ ተዘከርቲ እዋናት ኩዕሶ እግሪ ኮይና ክትነብር ምዃና ዝገልጹ ተንተንተ ናይ ሴኔጋል ተጻወትቲ በቲ ኣዳላዊ ኮይኑ ዝተረኣዮም ውሳነ ዳኛ ተቐጢዖም ሜዳ ምግዳፎም ኣብ ሜዳ ብምጽናሕ ንሴኔጋል ዓንዲ ዝኾኖ ናይ ሶዶማነ ውሳነ ስፖርታዊ ልበና ዘርአየ ውድድር ምንባሩ እውን ይንገር። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።